ኣብ ዝብል መዛተይ ዛዕባ ኣብ ትግራይ ሚድያ ሃውስ ሰፊሕ መብርህ ዝሃቡ ተንታኒ ፖለቲካ ዶክተር ግርማ ኣያና ንኩናት ትግራይ ስዒቡ ብዝተፈጠረ ቅልብላውን ኢድኣታውነት ውልቀ መላኽ ኢሳያስን ኢትዮጵያ ናብ ዝኸፈ ውድቀትና ምርሕት መራኸብቲ ሓፋሽቲ ሃገር ግን ጉጉያት ሓበሬታታትን ዝተዛብዑ ፕሮፓጋንዳታትን የጋወሓ ምህላውን ከምዝተዓዘቡ ገሊፆም። ተስፋ የላትን ኢትዮጵያ ኦልሬዲ በኢኮኖሚ በጣም ደቃለች። በጣም ኢትዮጵያ ተስፋ የብላን ብቁጠባ ብጣዕሚ ደቂቃ ኣላ። ናይዚ ቀንዲ ምክንያቱ እውን ኣብይ ኣሕመድ ክተማኽሮ ዘይግባእ ሰብ ኢኸም ምኸርካ ንሽዱሽተ ሚልዮን ኤርትራውያን ኣርዑት ጭቆና ዝኾነ መራሒ እዩ። ንስኻ ድማ ንኢትዮጵያውያን ዓብዪ ርዑት ጌርካ ኣምፅኢኻዮ ኣለኻ። ኣብ ኢትዮጵያ ብዘለዉ ሚድያታት ከምኒ ፋና፣ ኦቢኤን፣ ኣምሓራ ሚድያን ብምጥቃም ዝፍነው ዓበይቲ ሓሶታት ኣለዉ። እቲ ሓደ ንጁንታ ከቢብናዮ ኢና፣ እቲ ካልኣይ ድማ ሎሚ ጁንታ ተመሊሱ ክመፅእ ይደሊ እዩ ዝብሉ ሓሶታት ብካድረታት ኣብይ ይስርሐሉ ኩነታት ኣሎ። ዛሬም ልመለስ ይፈልጋ እሱን ድንበር መጠበቅ ኣለብህ የሚል የመንግስት ካድሬዎች ይህንን ስራ ይሰሩታል። ብተመሳሳሊ ሓበሬታን ትክክለኛ መረዳእታን ብምሕባእ ተላእኽቲ ጉጅለ ፋሽስት ኣብይ ኣሕመድ ሰላማዊ ህዝቢ ኣስሩን የሳቀዩን ከም ዘለዉ ድማ ዶክተር ግርማ ሓቢሮም። ህዝቡ ትክክለኛ መረጃ ባለማግኘት ምክንያት እቲ ህዝቢ ሓቀኛ ሓበሬታ ብምኽላእ ዝተጋገየ ሓበሬታ ክንገሩ እዩ ዝግበር ዘሎ። ኣብ ሚድያ ከምቲ ትሪኦ ባንኪ የመርቑ ክትሪኦም ዳሕና ይመስሉ እምበር ህዝቢ ኣብ ዝኸፍአ ስቃ እዩ ዘሎም። ሓሶት፣ ሌብነት፣ ምጭብርባር፣ እዚ ኣጭብርባር ዕዋላ ጉጅለ እዩ ኣብ ስልጣን ተቐሚጡ ዘሎም። ትካላት ሃይማኖት ድማ ሓኒቑ ብገንዘብ ሒዝዎን ኣሎም። ሓቂ ይዛረባን። ኩሉ ነገር ኣብ ኢትዮጵያ ደበና እዩ፣ ደበና ሓሶት እዩ ከቢብዎ። እውነትን ኣይናገሩም ና ኩሉ ነገር ኢትዮጵያ ውስጥ የምታየው የውሸት ደመና ነው የከበበው። ካብ ውልቀ መላኺ ኢሳያስ ኣፈወርቂ ብተወሳኺ ሕዚ ኣብ ኢትዮጵያ ኢድ ካልኦት ሓይልታት ወፃኢ እውን ብሰፊሑ ይረኣዩ ከም ዘለዉ እውን ኣገንዚቦም። ኣረቦች ኢትዮጵያን ይዘዋታል። ቱርኮች ኢትዮጵያን ይዘዋታል። ዓረብ ንኢትዮጵያ ሒዞም ኣለዉ፣ ቱርክ እውን ሒዞም ኣለዉ። ብፍላይ ኦሮምያ ካልአይቲ ዳርጋ ናይ ባዕሎም ክትኸውን እያ ኢላ ዘላ። እዚ ኩሉ ዝሓዝዎ ሒዞም እዮም ኦፕሬተራት ዝልእኹም ኣፅዋር ዝልእኹም። ኢሳያስ ዝበሃል ውልቀ ሰብ እውን ሃፍቲ ኢትዮጵያ ተቆፃፂሩ ኣብ ዘለሉ ኩነታት፣ ሰራዊቱ ኣብ ዝሃነፀሉ ኩነታት፣ ምቁፅፃር ትፈልጦ ካብ ኤርትራ ናብ ትግራይ ዝመፅእ ዘሎኩ ሰራዊት ኢትዮጵያ እዩ። ኤርትራ ላዕላዊት ሃገር እያ፣ ግን ኣብ ኣኼባ ፓርላማ ኢትዮጵያ ብዛዕባ ኤርትራ እዩ ዝውጋዕ። ግን ፓርላማ ውስጥ ስለ ኤርትራ ጉዳይ ይወራላታል። ጅለ ፋሽስት ኣብይ ኣሕመድ ዝኽተሎ ዘሎ ኣካይዳ መንገዲ ጥፍኣት ምዃኑን ብፍላይ መናእሰይ ኦሮሞ ድማ ናብ ሰራዊት ምክልኻል ኢትዮጵያ ዘይኮነስ ናብ ሰራዊት ናፅነት ኦሮሞ ክፅምበሩን ዝፀውዑ ዶክተር ግርማ ኩሉ ህዝቢ ኢትዮጵያ ድማ ንፋሽስት ኣብይ ኣሕመድ ዝገብሮ ምትሕባር ክቋርፅ እውን ሓቲቶም ኣለዉ። መላው የኢትዮጵያ ዝበለ መጨረሻ ምለው ነገር ንመላእ ህዝብታት ኢትዮጵያ ዝብሎ ነገር ኣብ ርእሶም ጋዝ እንተ ዘይንስንስም፣ ደቅኹም ኣሕሊፍኩም ካብ ምሃብ እንተ ትቕጠቡ፣ ንብረትኩም እንተ ዘይጠፍ፣ ኣብ ኩናት ተዘይትሳተፉ ዝብል ፀውዒት ኣለኒ ንኹሉ። በዚ ጦርነት ውስጥ ባትሳተፉ የሚል ጥሪን ያለ ኢለ ኩሉ